ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ክቡራት ሰማዕቲ ሬድዮ ኤረና ከመይ ቀኒኹም? ዝሓለፈ ሰሙን ልክዕ ከም ዝሎሚ ምስ ናይ ኣስታ 35 ውድባት ድሕረ ባይታ ዘለዎም ብሓደ ክሰርሑ ዝወሰኑ ኣስታት 5 ፖለቲካውያን ውድባት መራሕቲ ድኾኑ ስለምንታይ ብሓባር ክሰርሑ ከም ዝወሰኑን ምስ ናይ ኣክል ህዝባዊ ምንቅስቓስ ዘለዎም ዝምድናን ዝምልከት ካልእ ጉዳያትን ስፍሕ ዝበለ ሓበሬታ ኣቕሪበ ነይረ። ንሎሙ ድማ መቐጸልትኡን ሳልሳይ ክፋል ክትከታተሉ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ኣቶ ተስፋይ ኣለኻ ዶ? ያው ኣለኹ። እዚ ኣጋብ ቃልሲ ንኣብነት ዘካትዕ ኣሎ ብብረት ክንገጥሞ ኣለና ተዘይኮይኑ እዚ ዝበሃል ዘሎ ፖለቲካዊ ዶ ሰላማዊ ዶ ወይቲ መስርሕ ንስርዓት ግደፍሲ ብብረት ጥሬኻ ኣልዮ ትኽእል እዚ ከዓ ምስ ወያነ ኮንካ ካ ክትገብሮ ትኽእል ዝብል ርእይቶ ኣሎ። እንታይ ርእይቶኹም ኣልዒልኩሞ ዶኹም ርእስቲ እዚ ኦኬ መተው ክገብረላ እታ ጉዳይ ኣብተን ናይ መጀመርያ ነጥቢ እታ ስምምዕ መሰረቱ ምርኣይ ታሕያ ነተን ሕቶታት ብምልአን ኣብ ኣገባብ ቃልሲ ክመጽእ ማለት እዩ። እሳ እንታይ እትብል ንስርዓት ህግደፍ ብምእላይ ቅዋማውን ዴሞክራሲያውን ስርዓት ንምትካል እትብል ማለት እዩ። ስለዚ ሓደ ነገር ተረዳዲእና ኣለና ኩልና ማለት እዩ። ንስርዓት ህግደፍ ብምእላይ ቅዋማውን ዴሞክራሲያውን ስርዓት ምትካል ክንብል ከለና ናይ መሰረታዊ ለውጢ ድዩ ናይ ጽገናዊ ለውጢ ሕቶ ትምልስያ ናይ መመላእታ ድዩ ናይ መተካእታ ድዩ ሕቶ ከዓ ትምልስያ ማለት እዩ። ምክንያቱ እዚ ስርዓት ዝጽገን የብሉ ዝምላእውን የብሉን ማለት እዩ። እቲ ጉዳይ ትሕቶ እቲ ሚዛንና እንታይ እዩ? እቲ ኣብ ኤርትራ መንግስታዊ ትካላት በሪስ እዩ ወላቲ ዝመርሕ ዘሎ ኣካል ትዝለዓለ ኣካል እውን ተባህለ ካብ ህዝቢ ዝወረሶ ስልጣን ሌጂቲማሲ ካብ ህዝቢ የብሉን ኣብ ውሽጢ 30 ዓመት ህዝብና 30 ዓመት ናጽነት 30 ዓመት ብዘይ ምድማጽ ሓሊፍዎ ዘሎ ማለት እዩ። ስለዚ እቲ ትካላት ኣብ ውሽጢ ኤርትራ ዘሎ ናይ በሓደ ውልቀ መራሒ ዝግዛእን ዝውነንን እንተዘይኮይኑ ህዝባዊ ትካላት የብሉ። ስለዚ ዝምላእ ኣይኮነን ዘለዎ ዝእለ እዩ ዘለዎ ኢና ንብል ዘለና ማለት እዩ። ብመልክዕ ናይቲ ስምምዕና ክንርኢ ከለና እቲ ካልእ ነጥብታት ሕቶ ባንዴራ፣ ሕቶ ቅዋም፣ ሕቶ ቋንቋ፣ ሕቶ መሬት ወዘተ ዝብል ነጥብታት ከዓ ገለ ኣገደስቲ ነጥብታት ጠቂስና ኣለና ብኡ ማለት እዩ። እንታይ እዩ? ናጽነትን ልዕላውነትን ኤርትራ ንምዕቋብ ኢልና ወመሰል ህዝብና ንምውሓስ ንምሕላው ኢልና ነዚ ምእንቲ ክንገብር ከዓኒ ሓቢርና ተጠርኒፍና ክንቃለስ ካልእ ኣማራፂ የብልና ኢና ማለት። ስለዚ እተን ኣብ ስምምዕ ዓፂሕናና ዘለዋ ነጥብታት እንታይን ንስርዓት ህግደፍ ምእላይ መተካእቱ ከዓ ቅዋማውን ዴሞክራሲያውን ስርዓት ምትካል ኣብ ጉዕዞ ከዓ ነዚ ንምርግጋጽ ከዓ ኩሉ ግዜ ቅድሜና ንገብሮ ከዓ ናጽነትን ልዕላውነትን ሃገርና ምዕቋብ ወናይ ህዝብና መሰል ምውሓስ ኣለዎን ማለት እዩ። ስለዚ ብመሰረቱ ስልጣን ናብ ዋንነት ህዝቢ እዩ ንብል ኣለና ማለት እዩ። ነዚ ምእንቲ ክንገብር እቲ መድረኽ ብምውሃድ ኢና ንሓልፎ ዘለና ሕጂ ቀዳማይ መድረኽ ናይቲ ስምምዕና ክምዕብል ዝኽእል እናብልናዮ ፀናሕና በዚ ንሓልፍ ኣለና። ንሕና ክልተ ነገራት ከነዋህድ ክንክእል ኣለና። ሓንቲ ሃገር ኣላትና ናይ ኩልና ዝኾነት ካብ ጫፍ ክሳብ ጫፍ ብዙሕነት ዘለዋ ናይ ቋንቋ፣ ናይ እምነት፣ ናይ ብሄራት ብዙሕነት ዘለዋ ሃገር ኣላት። ናይ ኩልና ፕሮግራም ከም ጻንቶ ተስፋንከል ወጣዊስዎ ዝነበረ ፕሮግራምና ማሳሰሊ ኢና ናይ ኩልና ብሓቂ ማሳሰሊ ኩልና ኣብዝሓ ሰልፋዊ ስርዓት ንብል ኢና እንተወሓደ ካብ 9 ንላዕሊ ካብ 9 ካብ 100 ንላዕሊ። ስለዚ ኣብ መንጎ ሓንቲ ሃገርን ኣብ መንጎ ብዙሕነትን እንታይ እዩ መስመር ኣበያ ብዙሕነት ትውዳእ ኣበያ ተሓንድነት ትጅመር ትብል ነጥቢ ብጥንቃቐ ክንኣልያን ክንሕዛን ተድልየና ማለት እዩ። ፋይን ላይን ያብኡ ዘላ ማለት እዩ። ስለዚ ግን ኣተሓሳስባና ኣቀድም ኣቢልና እውን ኣብቲ ናይ ዓብኒ እሽቶን ክንዛረብ ከለና ኢልናዮ ዘለና ኣተሓሳስባና ኣብ መንጎ ብዙሕነትን ኣብ መንጎ ሓድነትን ንዘባርቕ ከይንህሉ እንዳተጠንቀቕና ክንከዶ ፈቲና ሕጂ ንጅምሮ ዘለና ናይ ሕድሕድና ምፍልላጥ ንሕና ኩልና ከከም ዘለናዮ ኢና ተቐቢልና። ኣነ ነቲ ሓደ ክቕይሮ ኣይኮነን ዕላማይ ምስቲ ሓደ ክሰርሕ እዩ ዕላማይ ማለት። ስለዚ እንታይ እዩ እቲ ዕላማና ማሕበራዊ ለውጢ ምምጻእ እዩ ማለት እዩ። ስርዓት ምቕያር መተካእታ ናይ ኢሳያስ ምድላይ ኣይኮነን ስርዓት ክንቅይር ኣለና። ኩሉ ህዝብና ተሰሪዑ ዘድምጸሉ ወይ ፍርሙ ዝህብረሉ ናተይ ዝብሎ ከዓ ዝጸድቀሉ
مريحነት ክገብር ዘኽእለሉ قوام بعد ዝሰርዓሉ ኢና እንደል ዘለና ኣብ ክሊ ከምዚ ዝኣመሰለ ኩነታት ጉዳይና ያገባብ ቃልሲ ተዛሪብኩምሎ ዶ ትብል ሕቶ ሓንቲ እያ ማለት ጉዳይና ያገባብ ቃልሲ ከም ነጥቢ ተላዒሉ እዩ ማለት ግን ኣብኡ ዝተፈላለየ ረኣያ ክህልወና ከም ዝኽእል ከዓ ተራእዩ ግን እዚ ዝተፈላለየ ኣረኣያ እዚ በበይና ከሕድረናን ብሓደ ከይንሰርሕ ክኽልክለናን ዝኽእል ኣይኮነን ምክንያቱ እቲ ህልዊ ኣገባብ ቃልሲ ናይዚ ኩነታት እዚ በዝኾነ በቲ ነቲ ስርዓት ንምኻድ እዩ ዝኸይድ ዘሎ ገሌና ካብተን ውድባት እንታይና ንብል ኦኬ እቲ ቀዳምነት ዘሎ ህዝባዊ ናዕቢ ምልዓዓል እዩ ምክንያቱ ፖሲቢሊቲ ናይ ወታደራዊ እቲ ጉዳይ ሰላም ምስ ስርዓት ምግባር ኣይኮነን ንዓና ንኣብነት ክርኢ ከለኹ ማለት እዩ ሰላም ምስቲ ስርዓት ምግባር ወይ ፀዋዒት ምግባር ወይ ንዕኡ ንዓስምዓና ምባል ኣይኮነን ትሕቶ እቲ ሕቶ ተቃሊስካ ናይ ምውዳቕ እዩ ኣየና እዩ ትዝዕውት ዝተፈላለየ ረኣያ ግን ክንፀሮ ንኽእልን ክንከዶ ንኽእልን ኢና ማለት እዩ ነዚ ብዝምልከት ኣብነት ኣብ ፀታውን ኣብ ሓበሬታውን ጉዳያት ሓደ ናይ ሓበራዊ ዕማም እውን ከነውፅእ በቂዕና ኣለና ሕጂ ማለት እዩ ስለዚ እንታይ እዩ ንኩሉ እቲ ዘሎ ሓይልታት ሕጂ ሓደ ቅዋም ሓደ ስኻ ተጋጊኻ ኣለኻ ስኻ እዚ ፓርቲ እዚ ፍቑድ እዩ እዚ ፓርቲ እዚ ፍቑድ ኣይኮነን ዝብለሉ ንባህለሉ ቅዋም የብልናን ሕጂ ኩልና ንስርዓት ዝንምውዳቕ በብቲ እንኽእሎን በብቲ እንመርፆን ንኸይድ ኣለና ነዚ ከዓ ኩሉ ተቐቢልና ብሓደ ከነቃልሶ ንኽእል ኢና ኣብ ተን 4 መዲብናየን ዘለና ሕጂ ኣብ ዲፕሎማስያዊ መዳይ ኣብ ህዝባዊ መዳይ ከምኡውን ኣብ ናይ ፀጥታ ናይ ሓበሬታን ኢንፎርሜሽን ኢልናዮ ዘለና ከምኡውን ኣብ ህዝባዊ ናይ ምልዓዓል መዳይ ብሓባር ክንሰርሕ ንኽእል ኢና ሕጂ ናይ ፅባሕ ንፅባሕ ናይ ሎሚ ንገብሮ ኣለና ማለት እዩ ጉዳይ ባንዴራ ጉዳይ ቅዋም ከባእሰና ይኽእል ዲ ሕጂ ናይ ህዝቢ ሕቶ እዩ ናይ ህዝቢ ሕቶ መፃ ክንሪኦ ንኽእል ኢና ኣየልዓልናዮ ነዚ ጉዳይ እዚ ኣይተኻታዕናሉን እውን ምክንያቱ ኣነ ነቲ ሓደ ዝቐርቦ ዘለኹ ሰብ ንዕኡ ክቕይሮ ይኾንኩን ዝመፅእ ዘለኹ ምስ እምነትካ ከለኻ ሃይማኖት ተለካ ምስ ሃይማኖት ብሄር ተለካ ምስ ብሄርካ አይዲዮሎጂያዊ ኣረኣያ እንድሕር ኣለካ ምስ አይዲዮሎጂያዊ ረኣያኻ ምስ ኩሉ ኣነ ምሳኻ ክሰርሕ ሬዲ ኣለኹ ንስርዓት ዝኸነልግስ ንብል ኣለና ማለት እዩ ስለዚ እታ ስምምዕ ኣብዚኣ ተተኩር ነዛ ናይ ሕጂ ዕማም እዋናዊ ስራሕ ከዓ ተገልግልያ ዝብል እምነት ኣለና ክሳብ ሕጂ ከዓ ከንዕውታ ክኢልና ኣለና ምክንያቱ ቀደም ተኸተል ክንሰርዕ ክኢልና ስለ ዘለና ኣብዚ መድረኽ እዚ ብዙሕ ነገራት ከዓ ሓጊዙና የጋታትና ለሊናውን ክንከውን ንኽእል ከምቲ ብፆት ሓንቲ ወብሉ ወፀንሑ ስለዚ ግን ሓጋዚ ዝኾነ መደብ በፂሕና ኣለና ክንብል ንኽእል ኢና በዚ መስለ ወዲ ኣለኹ ራይ ቀነለይ ኣቶ ነጋሽ ዑስማን ክትምልሰለይ ዘልያ ሕቶ ከምዚ ኣቶ ተስፋይ ክገልጾ ፀንሐ መምዝ ዘለኩም ፍሉይ ኣረኣያ ግን ነዚ ስርዓት ኣብ ኤርትራ ዘሎ ንምውዳቕ ጥራይ ዘሰማማዓኩም ኣብቲ ዘሰማማዓኩም ነገራት ብሓባር ክሰርሑ ምእንቲ ናይዚ ስርዓት ንምቕያር ጥራይ ዝግበር ስምምዕ ዳሕራይ ኣብ ወገን ናይ ዕላማ ፍልልይ ዘለኩም እንተኾንኩም እታ ኤርትራ ጥዕና ክህልዋ ክእል እዩ ነዚ ዘሎ ስርዓት ኣሊኹም ንስኹምና ንሕድሕድኩም ክትበኣሱ ዋላ ክትታኸሱን ትኽእሉ ኢኹም እንታይ ውሕስነት ኣለዎ ህዝቢ ኣብ ናይ ሓባር ዕላማ ተቓሊስካ ክትዕወት ከለኻ ወይ ኣብቲ ዓበይቲ ዝበሃል መሰረታዊ ዕላማታት እንተዘይተሰማሚዕካስ ንሓደ ንምውዳቕ ጥራይ ነቲ ዘሎ ናይ ህግደፍ ስርዓት ንምውዳቕ ጥራይ ተሰማሚዕኩም ዳሕራይ ኣብ ነንሕድሕድኩም ድሕር ዝፈላለዩ ኮይንኩም ህዝቢ እንታይ ረብሓ ኣለዎ ካብዚ ናታትኩም ሕብረት ኣቶ ነጋሽ ኦኬ መሰረቱ ኣብቲ ተሰማሚዕናሉ ዘለና ነዚ ስርዓት ዓሊኻ ሓደ ዋማዊ ህገ መንግስቲ ግዝኣት ሕጊ ዘለዎ ስርዓት ክንተክል ኢና ክትብል ከለኻ እዚ ኣርእስቲ እዩ ግን ኣብኡ ብዙሕ ዲቴልስ ኣለዎ ስለዚ ኣብ ፖለቲካዊ ሓይልታት ይኹን ዋላ ኣብ ንሓና ቻርተር ከም ኤርትራዊ ሃገራዊ ባይቶ ብንጹር እቲ መስርሕ ናይ ምቕያር ናይቲ ስርዓት ይኹን ናይ ምውደቑ ይኹን ወይ ከዓ እቲ መሰጋገሪ መድረኽ ብንጹር ኣስፊርና ኣለና ማለት እዩ እዚ ከዓ ብቐጻሊ ሕጂ እውን ብሓባር ምዞም ተዋሂድና ክንሰርሕ ንብል ዘለና ጉዳይ እውን ከመይ ጌርካ ኣብ ሓደ ዝያዳ ዝዓመቐ ምርዳእት ንበፅሕ እውን ኣብ መስርሕ ዘሎ ጉዳይ እዩ ማለት እዩ ስለዚ ንሕና በንጻሩ እዚ ንገብሮ ዘለና ብሓቢርካ ምስራሕ ተዋሂድካ ምስራሕ እቲ ቅድሚኡ ንሕና ብደረጃ ባይቶ ተጠርኒፍና ቻርተር ዝፅደቕናሉ ከምቲ ዝበልኩ ክየ ልዕሊ 20 ፖለቲካዊ ውድባትን ከምኡ በርገሳ ማሕበር
ማሕበራትን ሓንቲ ማሕበረኮማት ዘለውዎ እዞም ኣሕዋትና ዝብሎ ነበሩ 3-4 ውድባት ኣብ ሓደ ውድ ተጠርኒፎም ዝቃለሱ ዘለዉ ዝኩሉ ናይ ሕጂ ጥራሕ ዘይኮነ እቲ መሰጋገሪ ኹን ዋላ ድሕሪኡ እውን እንታይ ዓይነት ስርዓት ክንተክል ኢና ዳሕራይ ብዓብዪ ከዓ ሰላማዊ መስርሕ ናይ ለውጢ ወይ ከዓ እቲ ኣብቲ መሰጋገሪ መድረክ ከዓ ብሰላማዊ ኣገባብ ከመይ ጌርና ንሰግሮ ዝብል ብሩህ ራእይ ኣለና ማለት እዩ ደውያ ዓመታት ሰረት ዝገበረ ወተራዳዳናሉ ስለዚ ኣብዚ ፈፂሙ ሽክፍታ ኣነ የብለይን ግን ዝያዳ ኣተኣማማኒ ክኸውን ከዓ ንሕና ሓደ ካብቲ ምናልባት ውሳኔ ናይ ዝሓለፈ ጉባኤ ናይ ባይቶራ ኸማን ምስፋሕ ናይቲ ፅላል ዝብል ሓደ ካብቲ ውሳኔታትና ነይሩ ሕጂ ከመይ ጌርካ ኩላ ካብ ሓደ ሰፊሕ ፅላል ተኣኪብካ ከዓ ኣብ ኩሉ መዳያት ተራዳዲእካ እታው ንገዛ ርእሱ ሓድነት ናይቲ ሃገር ምውሓስ ሰላማዊ ናይ ስልጣን ምቅብባል ሰረታት ምንጻፍ ገለ ስለ ዝኾነ ንሕና እንተኣማመንና እቲ ዝዓበየ ክፋል ናይ ህዝብና ምትእማን ኣለዎ ኣብ ርእሲኡ ከዓ እቲ ለውጢ ንገብር እቶም ደገን ብውሽጥን ኩሉ እቲ ኣካላት ሕብረተሰብና ስለ ዝኾነ ከዓ ዝያዳ ስራሕ ከም ዘድልየና ንፈልጥ ኢና ብርግፅ ግን እቲ ንኸዶ ዘለና ጉዕዞ ሕጂ ዘተኣማምን ይኽብል የጥራሕ ዝኽእል ማለት እዩ ኣብቲ ኣቐዲሙ ክብርቲ ሓፍትና ሓረጉት ዘበልኪልቲ ለውጢ ሲ ተደኣ ማሲ በዚ ዘለኹሞ ብሰላማዊ ዶ ብዴሞክራሲያዊ ዶ ኣገባብ ክወድቕ ኣይከኣልን እዩ ብሓይሊ ሓይሊ ከዓ ኣይትውንሎን ኢኹሞ ምስ ወያነ ኮይንካ ጥራሕ ክግበር ዝከኣል ዝብል ብሂላታት ተሎ ታሪክ ህዝቢ ኤርትራ ጥራሕ ዘይፈልጥ እዩ ከምኡ ክብል ዝኽእል ማለት እዩ ምክንያቱ ንሕና ብመሰረቱ ኣብ ከምቲ ኣብ ዓንተቦይ ብን ተስፋይ ደቂቃ ጠቕሶ ነበረ ብትስምምዕ ጌርና ዘለና ኣባዝጎን ይብሎ ነይሩ ክንፅግኖ ዶ ቁሩብ ናይ ኮስሜቲክ ለውጥታት ጌርና ነዚ ስርዓት ያለው ይቅፅል ገለ ዝብል ምናልባት ኣብ ገለ ውሱን መድረኻት ናይ ገለ ኣካላት ምናልባት ኣተሓሳስባው እንተነበረ ሎሚ ብሱሩ ዳርጋ ህዝቢ ኤርትራ እዚ ስርዓት እዚ ሱር ነቀል ዝኾነ ለውጢ ኣብ ኤርትራ ክረጋገፅ ዝቃለስ ዘሎ ማለት እዚ ስርዓት እዚ ፅገን ስርዓት ኣይኮነ ዝተዓራረበ ኣይኮነ ዋላ እውን ማሲ ንሕና ንቃልሶ ዘለና ህዝብና ዝቃለሶ ዘሎ ኢሳያስ ብኻልእ ከለ ወይ ኤክስ ዋላ ኤስ ክንቅይሮ ዘይኮነ ንሕና እቲ መርሆ እቲ ናይ ምልኪ ናይ ተሓሳስባ ናይ በታኒ ዝኾነ ገባቲ ዝኾነ ካይዳ እዚ ኩሉ ሱር ነቀል ዝኾነ ለውጢ ኣብ ኤርትራ ካይዳ ኣሎ እዚ ስርዓት እዚ ኣብ ፖለቲካዊ ገበናት ጥራሕ ዝኣለኸ ዘይኮነ ኩሉ ዓይነት ኣብ ኤርትራ ገበናት ገይሩ እዩ ኣብ ኤርትራ ናይ ፈላሊኻ ገዛእ ፖሊሲ ተጠቂሙ ኣቕዋማት ሃገራዊ ኣቕዋማት ዝብል ሰባቢሩ ስደልዮ ተሓሳስባ ስደልዮ ባህሊ ስደልዮ ኣረኣያታት ከስርፅ 30 ዓመት ሰሪሑ እዩ ማለት እዩ ነዚ ኩሉ ከዓ በብግዚኡ ገሊኦም ብኣግኡ ሰቃውሞ ነይሮም ገለን ምናልባት ዶ ፅባሕ ለውጢ የምፅኢሎም ተስፋታት ዝነበሮም ኩሉ እዚ ተስፋታት በኒኑ ሎሚ ህዝቢ ኤርትራ ኩሉ ብሓባር ኮይኑ ዳርጋ እቲ መብዛሕቱ ክብል ይደፍር ይኣክል ይብል ኣሎ ካልኣይ ታሪክ ህዝቢ ኤርትራ ዘይፈልጥ ይኽብል ከለኹ ስዋ ሓመድ ድርሽ ሓዋቴ ሰውራ ከበግስ ከሎ ለይዝኾነ ደጋዊ ድፍኢት ወይ ድርኺት ወይ ከዓ እምነት ኣሕዲሩ ዘይኮነ ኣብ ህዝቡ ተኣማሚኑ እዚ ዝነውሐ ሰውራ ኣብ ኣፍሪካን ትዕውት ሰውራን ዘበገሰ ጅግና ሓመድ ድርሽ ዓዋቴ ንሕና ደቂ እዚ ጅግና እዚ ኢና ማለት እዩ ሎሚ እውን ምዝኾነ ክንተሓባበር ክንዛመድ ንኽእል ኢና ግን ከዓ ህዝቢ ኤርትራ ትማሊ እኛ ዝብል ነበረ ንሕና ኢሉ ዝዛረብ ነበረ ሃይለ ስላሴ ምስ ናይ ሙሉእ ዓለም ደገፉ ዘውደቐ ሰውራ ዘውደቐ ህዝቢ እዚ ኩሉ ዛንዛን ዘበለኒ እቲ ዝሓየለ ሰራዊት ኣብ ኣፍሪካ ዝበሃል ነበረ ናይ ኢትዮጵያ ሎሙ እንቅያኽ ሰራሕ ከም ዝኽእል ህዝብና ንተኣማመን ኢና ኣብ ህዝብና ምትእምማን ኣለና ንሕና ቀየርቲ ለወጥቲ ኣብቲ ሃገር ንሕና እምበሪ ዝኾነ ናይ ወፃኢ ሓይሊ ወያነ ይኹኑ ዋላ ካልኦት ይኹኑ ጥራሕ ዘይ ኣይንቕበልን ዘይኮነ ንዓና ዛቱ ንህዝብና እውን ፀርፊ እዩ ማለት እዩ ህዝቢ ኤርትራ ነዚ ስርዓት ገባቲ ስርዓት ናይ ኢሳያስ ወይ ከዓ ስርዓት እውን ኣይኮነን ሓደ ጃንዳ እዚ ሎሚ ኤርትራ ዝገዝእ ዘሎ ንምቕያሩ ህዝቢ ኤርትራ ዓቕሚ ኣለዎ እዚ ዓቕሚ እዚ ግን ክጥርነፍ ኣለዎ እዚ ዓቕሚ እዚ ኣብ ሓደ ፀሚዱ ክሰርሕ ኣለዎ እዚ ክብል ከለኹ ምስ ዝኾነ ኣይንዛመድን ምስ ዝኾነ ኣይንተሓባበርን ምስ ዝኾነ ኣይንሰርሕን ማለት ዘይኮነ ግን ብደገ ዝመፅእ ለውጢ ብናይ ደገ ድርኺታት ዝመፅእ ለውጢ ህዝቢ ኤርትራ ሎሚ ይቅበሎ ዋላ ፅባሕ እውን ኣይቅበሎን እዩ ማለት እዩ ስለዝኾነ ንሕና ሱዳን ይኹን ኢትዮጵያ ይኹን ኣብ ኢትዮጵያ ከዓ ትግራይ ይኹን ወይ ከዓ ህወሓት ይኹን ካልኦት ዝኾነ ዋላ ኣብቲ ከባቢና ናይ ዓረብ ሃገራት ይኹኑ ንዓና ምስ ኩሎም ክንዛመድ ምስ ኩሎም ክንተሓባበር
ናይ ፖለቲካ ስራሕ እዩ ህዝብና እውን ናይ ሙሉእ እንቲ ዴሞክራሲ ናይ ህዝቢ ኤርትራ ፍትሒ ዝኣምኑ ክተሓባበሩና ተሓጋገዙና ክንፅሕር ኢና ማለት እዩ ለውጢ ዘምፅእ ግን ናይ ካልኦት ታንክታት ናይ ካልኦት ተወጢሕና ወላ ናይ ካልኦት ብረት ተሰኪምና ወይ ከዓ ካልኦት ለውጢ ከምፅኡልና ብኤርትራ ንሕና ፈቃደኛታት ኣይኮናን ህዝቢ ኤርትራ እውን ፈፂሙ ኣይፍቅድን እዩ ኣብ ፅንኩር ኩነታት እውን ነዚ ከምዚ ኣይፍቀደን ስለዚ ለውጢ ከለምፅእ ምዃንና ኣነ 100% ተኣማመን ከነቀላጥፎ ኣለና ኣብ ውሽጢ ዘሎ ህዝብና እውን ሎሚ ዳርጋተ ኩነታት በሲሉ ስለ ዘሎ ብዙሕ ለውጢ ዝደሊ ንስርዓት ዝኸኣል ዝደሊ ድሌታትን ባግታትን ከም ዘሎ ርግፀኛ እየ ስለዚ እዝን ደገን ውሽጥን ዘሎ ኩሉ ህዝብና ዓቕምታቱ ብሓንሳብ ጠርኒፉ ክቕይር ኣለዎ ነዚ ኢና ክንሰርሕ ዘለና ካልእቲ ዝበሃል በዚኦም ጌርና ኢና ክንመፅእ በቲኦም ኣቢልና ዝመፅእ እዚ ፈፂሙ ኣይ ቅቡል ኣነ ብወገነይ ቅቡል ኣይኮነን ብፆት እውን ዝቕበሉ ኣይመስለንን ዋላ ህዝቢ ኤርትራ እውን ኣይቅበሉን እዩ ማለት እዩ እዚ ድምፂ ራድዮ ኤረና እዩ ንመንእሰይ ኣፈወርቂ ትኾን ሕቶ ኣለሃኒ ግን ቅድሚ ናብኣ ምስጋረይ ኣብዛ ተላዒላ ዘላ ኣገዳሲት ንኤርትራውያን ኣፀቢቓ ተገዲሶም ኣርእስቲ ስለ ዝኾነት ክተፈልየ ወይ ተወሳኽለኒ ዝብል ዕድል ክቦ ሓረጉ ተስፋንኬለ ሃራይ ተስፋንኬል ሓፂር ግን ሓፂር ክበኩም ኣብዛ ጉዳይ እዚኣ ያኔ ላይ ድሓነ ናብ መሰረቱ ትሕቶ ማለሽ ነጋሽ ኩሉ ተንቲኑ ወንዲ ሕጂ ከነ ነፅሮ ዝግባአና ደጋጊምና እንዛረበሉና ብዙሕ ኣጋጣሚታት ሕጂ ከም ቀንዲ ዛዕባ እውን ዝረበሉ ከም ዘሎ ንፈልጥ ኢና ሕጂ እናፈለጥና ትብልና ጎሽና ሓለፍካ ኣይከውንን እዩ እቲ ሕቶ ዘሎ እንታይ እዩ ንሕና ዳርጋ ኩሉ ግዜ ሓደ ነገር ክመፅእ ከሎ ኣብ ኣይትእመኑ ተጠራጠሩ ዝዓይነት ምጥርጣር ፅቡቅ እዩ ብዙሕ ምጥርጣር ግን ካብ ነፍሰ ምትእማን ጉድለት እዩ ንሕና ቅድም ነፍስና ክንኣምን ኣለና እዚ ነጋሽ ክገልፆ ፀንሐካ ነቲ ሃገር ዝኣክማል ዝለዓለ መስዋዕቲ ከፊልና ሃገር ክውን ትኾን ከይርና እያ እዚ ወለዶ ፀንሐ ሕጂ ካ ዝቅፅል ዘሎ እዚ ከምዚ ዓይነት ታሪክ ዘሎ ህዝቢ ኣምፃ ኣቢልካ ትሚልካ ከለሰ ዝኾነ ብከምዚ ክኸውን ኣይክእልን እዩ ሕጂ ደጋጊማ ትመፅእ እዛ ናይ ዝበልክያ ምስ ሰራዊት ወያነ ዶ ታንክታት ወያነ ከምዝብል ኣሎ ከምኡ ዝበሃል ዓይናይ ኤርትራዊ ከምኡ ኢሉ ክሓስብ ብከመይ መልክዕ ኸ ግን ክትፈልዮ ዘለና ነገር ኣሎ ኣብዛ እዋን እዚኣ ሎሚ ዝበልና ተበልና ዝኣመና ተበልና ላዕሊ ኢሳያስ ኣፈወርቂ ሓደጋን ህዝቢ ኤርትራ የለን እቲ ክሰክፈና ዝግብኦ ኢሳያስ ኣፈወርቂ ምስ ካልኦት መሓዙት ኮይኑ ንኤርትራ ኣሽግር ከውድቕ ኣይና ክንሓስብ ዘለና ብኣንጻር ኢና ንሪኦ ዘለና ኣነ በኣንጻር እየ ዝሪኦ ናይ ሎሚ ሕቶ ኣብ ውሽጢ ኤርትራ ኣብ ዘይተደለየ ኩናት ከይተኣቱ ክንጥንቀቕን ክንቃለስን ኣለና እምበር ንሕናቶም ደንበ ፍትሒ ዘለና ምስ ካልኦት ንዓና ኣብ ረብሓ ኣብ ሓባራዊ ዝኾነ ረብሓ ክንሓትት የብልናን ወይ ክንሕገዝ የብልናን ዝብል ተኮይኑ ንሕና ካብ ካልእ ዓለም ጠፈር ክንነብር ኣይኮንናን ናይ ግድን እዩ ምእንቲ ልዕላዊት ሃገር ሓንቲ መሬታ ሰማያ ባሕራ تخبر حاجة كملونا تقولنا نايكالوت حاجة كابزي أزيو شكان هنا سرعة كنا نقفا كنا حاطط مثلنا أنت تحطيتنا في حاجة سكها أبينا يسلم نتايو إلنا كنا مرمتها كديت علنا نرعى حجبنا نرعى حاجتنا حتى من كتوتو أين قبولن نسجوا يتقبلنا نسجوا يتقبلنا تاريخ قبولنا أين قبولنا ثلاثي بمصرته أنا قدم نمس نفسنا فتشنا نفسنا خنأمنا لنا يجب أنا لنا أمنتك لنا نحن نفسنا تأميننا مش خلنا حكى كوفينا كنوجود مثلنا كنكالس مثلنا عبر حاجبنا نهاجرنا أو قداي مالد واقع ده قاعد تغينو بتأمر يسترزق النجاري ولا تجرب هذا له بقى ترداني نقول لنا هذا يقصد تنزله إذا كن كعملنا الحالة زي كنا نجار ناي هيقدر مسارهن كم المسؤول خالص بناتهم حسابه كوتونا تعود لهم تعطونا بقولنا زي حكي يكون حتى راح يكون حسوتي كل حسوتي كل ما قلت له نخدينا كنا تعالوا نخلنا لكن ما قرأت دلي إسياس مش كلام مشاعر خطب تخاوب كينو نهاجرنا أكلوا كناس أزيد تدري كناس كيتوا هنا من كارز لنا سردي حركة نسي تعرض ما يكون يعني لي الرأي كل سفل الذي بنتصور أعرفه عبازجي الرأي أتعبازجي هو تنقر كمتي تسفانكير قبل تصنحين أبي زي نقبز العلون أبي كبروا مقانهم نتصوري نحنا بوليسي كمتي قطقة تصنحي بوليسينا إرتراويان كوشت إرتراي منشو أبدأ زلو بوليسي تسكيم كاي كونكان تنصارلو بوليسينا إرترا نهزب إرترا فحبتن مبال سلازخوني اقدف ويس اوقع غطفو ويس هاجر تنتينو خيط كل ذكالو جيري اوقع بزحات كم تفو غينو هاجر تنتينو كم تفدقا جيري وليسنا اتنافقون دخل كن نربحا حزب إرترا زمتكت حزبتات قروا بالتنازل له نحنا حالة رح يكوننا قروا بالتلونا
ኤርትራ ተባህል አልዕላብልና ካለ ነገር አይነኸልን ኣብ ሱዳን ጎረባብት ኣለውና ኣብ ኢትዮጵያ ጎረባብት ኣለውና ጎረባብትና በኢትዮጵያ ወያነ ጥራሕ ይኮኑ ወይ ትግራይ ጥራሕ ይኮኑ ዓፋር ወናሉ መዚኦም ግድነትዩ ንህዝብና ሰላም ዝህብ ንህዝብና በሓባር ንኽብፅቅ ሰላም ንኽፍጠር ክንቃለስ ግድነት ምስ ዝኾነ ይኹን ኣብ ጎረቤት ዘሎ ነተሓባበርካ ንናይ ሓባር ረብሓ ኣነረጋግፅ እምበር ተበሊፅና ንኽንከይድ እውን ኣይንደልን ኢና ሰላም ቀጻሊ ኸይስለንደሊ ስለዚ እቲ ዝበሃል ዘሎ ታንክታት ናይ ወያነ ሒዞም ክኸዱ ከሎ ዝብል ኣበሃላ ከም ዘሎ እሞዚ ከዓ ንብዙሓት ሰባት ግሩሃት ዝኾኑ ዝፀሉ ስለ ዝኾነ እዚ በሃላ እዚ ናይ ብሓቂ ሓላፍነት ትጎድሎ እዩ ወይ ከዓ ምሳና ኾኑ ኣይትስምዕዎም ነቶም ካልእ ዝዛረቡ ነቶም ሓቂ ዝዛረቡ ዘለዉ ኣይትስምዕዎም ዘስምዕ ስለ ዝኾነ ንሕና ካብዚ ናይ ሕጂ ዘሎ ስርዓት ንኤርትራ ኣብ ሰብ ከርክባ ዘይክእል ነገር እንዳሰቐላ ይኸይድ ስለ ዘሎ ባሕብትን ይብላ ስለ ዘሎ ንህላዊኣ ስለ ዘጥፍእ ዘሎ ኣብ ቅድሚ ዓይንና እውን ናይ 20 ሰነ ዝገበርዎ ኣምሓራ ኤርትራ ወሲኾም ኤርትራ ናትና እንዳበሉ ከለዉ ወላ ሓንቲ ዝኾን መልሲ ኣብ ዘይግበረሉ ዘሎ ግዜ ንሕና ዝኾነ ይኹን ሓገዝ ካብ ጎረባብትና ካብ ዝኾነ ይኹን ዘሎ ክንወስድ ግድነት እቲ ስራሕ ግን ባዕልና ኢና ንሰርሖ ባዕልና ማለት ህዝቢ ኤርትራ ባዕሉ ይሰርሖ ነዚ ሰውራዚ ንኽዕወት ዝገበረ ህዝቢ ኤርትራ እኮ ደቁ ሂቡ ብፀጥታ ሓልዩ መጊቡ ኩሉ ነገር ገይሩ እኮ ነፃነት ደቁ እኮ ይኸፍሉ ህዝቢ ኤርትራ ስለዚ ታንክ ዘይቦም ዶ ገለ እዚ ይትረፍ እዚ ፕሮፓጋንዳ ናይ ህግደፍ እቲ ሰብ ናብተን ውድባት ንኸይቀርብ ግን ኣቶ ዕዋዝግስ ትኽልሲ ሓሳብን ተሓፈሻዊ ፖለቲካዊ ቁኑዕ ዝበሃል ነገር ገዲፍና ኣብ ግብርሞ ንዛረብ እቲ ሪያሊቲ ሓቀኛ ትባይታ ደሎ ክንዛረብ እንድሕር ኮይና ኣብዚ እዋን እዚ ክልተ ዝተፋጠጡ ሓይልታት ኣለዉ ኢሳያስን ኣብን ወያነ ኣብቲ ሓደ ግሩፕ ኣሎ ኣብቲ ሓደ ኣንጻር ኣሎ ማለቶም ቀንዲ ተቐናቐንቲ ወይ ንዕድል ኤርትራን ኢትዮጵያን ዝውስኑ ሓይልታት ኣለዉ ጉዳይ ሱዳን ኣይኮነ ጉዳይ የመን ኣይኮነ ጉዳይ ጅቡቲ ይኮነ እሱ ብዙሕ ዋላ ድፀሉ እንተኾነስ ሕጂ ግን ኣፀቢቑ ወሰንቲ ዝኾኑ ሓይልታት ኣብ ኢትዮጵያ ደለዉ ንጉዳይ ኤርትራ ሒዞም ኣለዉ ማለት እዩ ብደረጃ ክልሲ ሓሳብ ጥራይ ክትዛረብ ከለኻ ቁኑዕ እዩ ፖለቲከኛታት ኢኹም ንስኻትኩም ኣነ ከዓ እቲ ግብራዊ እቲ ኣብ መሬት ደሎ እዚ ክልተ ሓይልታት ኢሳያስስ ምስርዓት ናይ ኢትዮጵያ ወይ ምስ ናይ ኣብ ኮይኑ ኣንጻር ወያነ ንምጥፋእ ቃለስ ኣሎ እቲ ኤርትራዊ ተቃውሞ ከዓ ብዝተኻለ መጠን ሓደ ካብቲ ዓበይ ደገፍ ክረኽቦ ዝኽእል ካብቲ ዝተወደበን ዝዓጠቐን ኣንጻር ኢሳያስ ዝቃለስ ዘሎ ሓይሊ ናይ ወያነ ናይ ሱዳን ኣይኮነ ናይ ጅቡቲ ይኮነ ናይ የመን ኣይኮነ ስለዚ ብግብር እንድሕር ኢናሲ ንሕና ብሕጂ ዓጢቕና ብሕጂ ተወዲብና ሓገዝ ከዓ ከም ኩሉ ካብ ሃገር ረኺብና ካዚ ነዚ ኣብ ኣፉን ዕርበትን ናይ ሞትን ሕየትን ቃልሲ ዘካይዱ ዘለዎ ሓይልታሲ ክንብድሆም ኢና ዝብልሲ ግብራዊ ድዩ ዝትዛረብዎ ዘለኹም ቀሊል ኣይኮነን ሓደ ዝተወደበ ዝዓጠቐ ኤርትራዊ ሓይሊ ክህሉ ኣሎ እዚ ገና ይተበለን ዝተዓለመ ማለት እዩ እሞ ከዓ ንስርዓት ዝኣክል ንኢሳያስ ንበይኑ ጥራይ ደይኮነስ ኢሳያስን መሻርክቱን ዝብድህ ሓይሊ ኢና ንብል ዘለና ስለዚ ኢሳያስን መሻርክቱን ዝብድህ ሓይልሲ ሓገዝ ዝሓትት ጥራይ ግን ናይ ካልእ ምትእትታው ከምዚ ዝበሃል ዘሎ ታንኪ ወይ ገለ ናይ ካልእ ወይ ናይ ወያነ ሓይሊ ዘይደሊ ቁም ነገር ክገብር ዝኽእል ናይ ብሓቂ ክሰርሕ ዝኽእል ለውጢ ከምፅእ ዝኽእል ኣሎ ድዩ ብግብሪ ብትባይታስ ክንዛረብ ወይ ብዛዕባ ክንደይ ዓመት ኢና ንዛረብ ዘለና ብድሕሪ ሕጂ ኣብዚ ሕጂ ዘላ ኩነታት ግን ዕድል ዝህብ ኣይኮነን እዚ ኩነታት ወተረዳያተንላ ተብልያ ዘለኸ ኣብዚ ህውኽ ኩነታት እዚ እንታይ ተግባራዊ ዝኾነ ነገር እዩ ዘለኹም እዚ ሕጂ ዘሎ ኣብ መንጎ ኤርትራን ኢትዮጵያን ሕጂ ዝተጠና ነገር እንድዩ ተተሓሒዙ ዘሎ ኣብ ውሽጢ ሕድሕድ ብፍላይ ናይ ኤርትራ ውሽጢ ጉዳይ ኢትዮጵያ ኢሉ እትዩ ዝገብሮ ዘሎ ንሪኦ ኣለና ማለት እዩ ስለዚ ንሕና ግን ንብሎ ዘለና እንታይ እዩ እዚ ሓይልና ንጠርንፎሞ ቅድሚ ንጎረባብትና ንካልኦት ዝሕግቱ ዝናዶ ቅድሚ ምዝራብና ሓይልና መጀመርያ ንጠርንፎ ሓይልና ከምዚ ሕጂ ጀሚርናያ ዘለና ተጠሪፍና ካብኡ ንድሓር መመላእታ ናይ ጎረቤት ኢና ሓይሊ ንሓትት ጎረቤት ዝብሎ ዘለኹ ከዓ ግድነት ኣይኮነን ምስ ትግራይ ጥራሕ ክግበር ተግባራዊ ነገር እንድሕርወን በሃል መገዲ እውን ኣሎ እዚ ሎ ክብለካ ሕጂ ቁሩብ ኣሸጋሪ ዳሕራይ ኣብ ከምኡ ዓይነት ለውጢ እንድሕር ክትመፅእ ኮንካ ከዓ መጀመርያ እቲ ሓይሊ ሓደ ብርቱዕ ዝኾነ ፖለቲካዊ ሓይሊ ብሓይሊ ክጥርንፍ ኣለዎ ንሱ እዩ ሕጂ ዝኸውን ዘሎ እዚ ፖለቲካዊ ሓይሊ እንተተጠርኒፉ እቲ ስርዓት ካብቲ ምስ ዘሎ ብሕማቕ እንብል ዘሎ ሰራዊት ከማን ታሽሙ ይከውንን ስለዚ እቲ ዝበሃል ዘሎ ዕላማናን ልዑላውነትናን ዝደፍር ኣይንደልን ንዕላማናን ንረብሓ ህዝብናን ንልዑላውነትን ነፃን ኤርትራ ዘኽብር
ግን ዝኾነ ይኹን ሓገዝ ድዩ ዝኾነ ይኹን ምርዳእ ድዩ ምስ ዝኾነ ኣካል ክንገብር ግድነት ምክንያቱ ንሕና እዚ ኩሉ ተቃውሞ ዘሎ ኣብ ውሽጢ ሃገሩ ክቃወም ኣይከኣለን ኣብ ውሽጢ ሃገሩ እንድሕር ዘይቃወም ኮይኑ ኣብ ጎረቤት ኣብ ቀረባ ዝርከብ ቦታ ኮይኑ ክርሕቕ ክሰርሕ ግድነት ክሳብ ኣብ ስደት ዘሎ ርሒቑ ከይዲ ዘሎ ኣካል እውን እንዳተጠርነፈ ናብዚ ሕጂ ንብሎ ዘለና ተግባራዊ ዝኾነ ስራሕ ንኸኣቱ ዝኾነ ይኹን ነገር ከዓ ዓቕምኻ ፀንቂካ ብኤርትራዊ ዓቕሚ ክትገብር ይትዘሎ ትተረፍ ካብቲ ካልእ ዝመፅእ እንታሽመ ዝኾነ ስምምዓት ክትገብር እንትኾንካ እውን ምስቶም ኣብ ጎረቤት ዘለዉ ከም ትሕትብሉ የፀናሕኪ ንሶም እውን ስምምዕ ገብሩ እንድሕር ኮይኖም እዚ መፂኡ ቦምቢ ክድርቢ ኢሎም ኣይኮነ ዝሰማምዑ ረብሓ ኣለና ዶ ካብዚ እዮም ዝብሉ ንሳቶም ብርግፅካ ረብሓ ናቶም ተሪኦም ማለት ምስ ናትካ ረብሓ ዘይዕንቅፍ እንድሕር ኮይኑ ናትካ ረብሓ ዝሕግዝ እንተኮይኑ ንኣብነት ፀጥታ ሰላም ንዖም የገድሶም ሰላም ከዓ ንዓና የገድሰን ስለዚ ኣብዚ ስምዑ ዝኣቲኻ እሞ ተግባራዊ ዝነዘን ክንሰርሕ ኢና ኣብ ምንታይ ትተሓጋዙ ነርካ ተኣቱ ትፈላ ዘይከኣል ነገር ኣይኮነን ክግበር ይከኣል ግን መጀመርያ እቲ ተበታቲኑ ዘሎ ብዝተፈላለየ ምክንያታት ተበታቲኑ ዘሎ ኤርትራዊ ሓይሊ ኣብ ሓደ ምጥርናፍ ትቐንዲ ቁም ነገር ሕጂ ንዓና ዘድልየና ዘሎ ንምስኡ ተተሓሒዙ ዝመፅእ ናይ ህዝብኻ ምልዓል ይኹን ወላ ናይቶም ጎረቤትካ ኣባኻ ጥቕሚ ከም ዘለዎም ሪኦም ዝበቁኻ ምስኡ ተተሓሒዙ ዝኸይድ ይበሃላ እየ ራይ يغنيلي بزح وح ساعات كنا سلازلنا بزح كنا قال لي عاري تزيحبنا لنا حراي تاعتا توسخي اتو تصفاي هو انا بزح نجر تزاريمنا عندنا بزعبا زي هلو يكونታት نحنا سي كمينا نمزنا مجمريا اب وشتي اثيوبيا نبعلو حد شكرالو اثيوبيا خمي كتقصليا حتى ينبعلو كوينو زلو ማለት ሕጂ ናትና ናይ ኤርትራ ጉዳይ ካለና እዚ ክልቲኡ ጉዳይ ከይን ተሓውሶ ምእንቲ ክንጥንቀቕ የድልየና ኣነብል ማለት እዩ ምክንያቱ ገሊኡ ስምዕታት ከይከውን ክንጥንቀቕ የድልየና ምክንያቱ ሕጂ እቲ ሕቶ ወያኔ ታንክምሪሖም ናብ ኤርትራ ምእታው ኣይኮነን ዘሎ እቲ ሕቶ ፖለቲካዊ ዝምድናን ስትራቴጂያዊ ዝምድናን ምግባር እዩ ማለት ኣቡ ነፂርና ኣለና ባህላ ያኔ ኣቡ ነፂርና ኣለና ምክንያቱ እቲ ኣብ ውሽጢ ኢትዮጵያ ዝኸይድ ዘሎ ምዕባለ እቲ ውሽጢ ኢትዮጵያ ብብሔር ዓይኒ ዝመፀ በሳላልፍ ዓይኒ ዝመፀ ብፖለቲካዊ አይዲዮሎጂ ዓይኒ ዝመፀ ፍልሊ ኣሎ ኣብዚ ኸኣኒ እቲ ናይ ክልል ትግራይ ሒዝዎ ዘሎ መርገጽ እንተወሓደ ነቲ ናይ ኤርትራውነትና ህላውያን ንልዑላውነትና ዝኽብር ስለዝኾነ እቲ ዝምድና ምስኡ ክቕፅል ኣለዎ ዝብል ኣሎ ማለት እዩ እዚ ጉዳይ እዚ ከመይ እዩ ዝድረት ዝብል ንመጻኢ ዝረአ ጉዳይ ኮይኑ ግን ናይ ኤርትራ ጉዳይ ናትና ጉዳይ ናትና ዝኾነ ይኹን ናይ ወፃኢ ሓይሊ ሰራዊት ኣምሪሑ እንድሕር ናብ ሓደ ዓዲ ኣትዩ ነፃነት ኣረኪቡ ስቂሉ ዝወፅእ ከዓ የለን እዩ ክንፈልጥ ኣለና እዚ ዋላ ብደረጃ TPLF እውን ዝድለ ወይ ዝተለሰም ሕጂ ክሳብ ሕጂ የለን እዩ ማለት ስለዚ እቲ ጉዳይ ኣብ ስፔኩሌሽን ኣብ ክንድና ንሕና ፖለቲካዊ ዝምድናና ከመይ ይኸውን ምትሕብባርና ከመይ ይኸውን ኣብ ኢትዮጵያ ዘሎ ሓይሊ ክንብል ከለና መዕቀኒና ንልዑላውነትና ንናጽነትና ዝኣምን ድዩ ኣይኣምንን ትብል ማለት ኣብዚኣ ክሳብ ሕጂ ዘሎ መዕቀኒ ኸኣኒ እቲ ኣብ ክልል ትግራይ ዘሎ ሓይሊ ነዚ ሓይልና ይድግፎ እዩ ምስኡ ምትሕብባር የድልየና በዚኣ ኢልና ክንውድእ ንኽእል ንኸውን እቲ ኣብ ባይታ ዘሎ ኩነታት መብዛሕትኡ ስፔኩሌሽን ይምበር ምናልባት ውግእ ክመፅእ ድዩ ክመፅእ ኣይኮነን ከማን ኣተሓታት እዩ ንበዓሉ ይትረፍ ዶ ናብ ኤርትራ ታንክምሪሕካ ምኻድ ማለት እዩ ስለዚ በዚኣ ፖለቲካዊ መርገጽ እንድሕር ሓሊፍናያ ቅኑዕ መስለና ራይ يعني اللي تتصفي إتي نايرترا ون بكل مراتيتات كتقمت نايرترا تقام حيلي خم حساب كم دلوس لازقلت تم مراتيتات حيلي انت خوينوس انتاي ملكي يخشت حيلي ون كنتصرى اللو حيلي مالتك أقونس مالتي مثلني كم تردي إن دلو مزيات التأساسرنا أفوركي أبزخ بهالتصنحي توسخ انت زي بالكا أتي لو تدمس كل جزية من إسيو إذا سخا دلخيو سخا تمرحو ፖለቲካዊ ምንቅስቃስ መንእስያት ዘማእከለዩ ኣብ ኤርትራ ዘሎ ሽግርሲ ብኸመይ ለውጢ ከተምፅኡ ትደልዩ ስኻትኩም ቀዳምነት ኣብ ርእስኩም ንመፅእስ እንታይ ዕድል ክበካ ኣፈወርቂ ኦኬ ቲዮ ሓረጉ ሓፈሻዊ ከም ትብልዮ ዘለኺ መንእሰይ ውዒ ሓይሊ እዩ መንእሰይ መሰጋገሪ ድልድል እዩ ማለት እዩ ስለዚ ንሕና ከም መንእሰያዊ ሓይሊ ጥራይ ዘይኮነ ከም ካልኦት ከማና ዝበላ ደንበ ተቃውሞውን ኣብዚ ሓይሊ እዚ መጀመርያ ከመይ ገይረን ሓደ ኣካል ይኾና ተቀዳማይ ኣጀንዳና ሒዝናዮ ዘለና እዩ ማለት ኣብዚ ልዕልክዮ ዘለኺ ኣርእስቲ ግን ንሕና እቲ ስርዓት ነዚ ህዝቢ
ጨውቂን ይሒዝዎ ዘሎ ካብ መጀመርያ ካብ ተሰውራት ሒዝካ ክሳብ ዝእዋን እዚ ውሑድ እዩ እቲ ብደም ጨቆ ውሑድ እዩ እቲ ኩሉ ነዚ ህዝቢ ሓኒቑ ሒዝዎ ዘሎ ብኸመይ ኢና ክንፈትሖ ንዝብል መጀመርያ ከምቲ ዝሓለፈ ሰውራ ግንባር ሒዝካ ዝኸውን ኣይኮነን እዩ ምስ ህዝብና ኢና ክንቃለስ ደጀናኻ ህዝብና እዩ እንታይ ዳ ክንገብር ኣለና ነቶም ውሕዳትን ነዚ ህዝቢ ሓኒቆም ሒዞሞ ዘለዉ ኣብ መንጎ ህዝብና ኮይና ኣብ ውሽጢ ህዝብና ኮይና ነቶም ውሕዳትን ህዝብና ፀግዒ ብምግባር ናይ ደገ ይኹን ናይ ውሽጢ ህዝቢ ኣብዚ ጥርናፈ እዚ ብምስላፍ ነቶም ውሕዳትን ከመይ ጌርና ነዚ ህዝቢ ዓፊኖሞ ዘለዉ ክንኣሊ ኣለና ዝብል ስለዚ ከምቲ ኣቐዲሞ ክግለጽ ፀንሐ ምናልባት ኣብዚ ናይ ኤርትራን ናይ ኢትዮጵያን ካልእ ቦምቢ ተፈንጂሩ ናብ ሓደ ከቢድ ዝኾነ ውግእ ሕድሕድ ከኣቱ እንድሕር ኮይኑ ከምቲ ክበሃል ፀንሐ ካልእ ኣንፈት ይሕዝ ኣሎ ማለት እዩ ከምቲ ክኸይድ ፀንሐን ዘሎን ግን እቲ ኣብ ሃገርና ዘሎ ስርዓት ብቐሊል ክሰዓር ዝኽእል እዩ መጀመርያ ኩልና ከም ንሪኦ ዘለና እቲ ህዝብን ስርዓትን ከብድን ሕቆን እዮም ኮይኖም ዘለዉ እቲ ህዝብን ስርዓትን ከብድን ሕቆን እንድሕር ኮይኖም ኣለዉ ምስቲ ሚድያ ዝሕይለሉ ዘሎ ምስቲ ህዝቢ ከዓ እቲ መላኺ ስርዓት ኤርትራ ናብቲ ዝነበረቶ ናይ አንድነት ዝብል ወይ ናይ ፌደሬሽን ናብኡ ገፁ ይወስዳ ክሳብ ዘሎ መሬት እውን ይሸጣ ክሳብ ዘሎ እዛ ሃገር እዚኣ ከም ገዛ ክራይ ህዝቢ ሓኒቑ ንጓኖት የካርያ ክሳብ ዘሎ ህዝቢ ናይ መወዳእታ ዓንቀር በፂሕዎ ብምሉእ ተላዒሉ ኣብ ውሽጢ ሃገር ዘሎ ይኹን ኣብ ደገ ሃገር ዘሎ ይኹን ህዝቢ ደልዩ ዘሎ ነቶም ዓፊኖም ሒዞሞ ዘለዉ ውሕዳትን መን ይሕዝ ዘሎ መን ይሓንቀሉ እዩ ስለዚ በቲ ስልያውን ወተሃደራውን ጉዳይ ኣብ ማእኸልቲ ህዝቢ ኣቲኻ ከመይ ጌርካ ነዞም ሰባት እዚኦም ትረክብ ከመይ ጌርካ ነዞም ሰባት እዚኦም ትሓንቕ እቲ ህዝቢ ድማ ከመይ ገይሩ ድምፂ የልዕል ናብ ከምዚ ዓይነት ኩነታት ክንኣቱ ኢና ብሚድያና ከይተረፈ ክሳብ ውሽጢ ሃገር ዝኣቱ ብመንገዲ ኤርሳት እውን ኣለና በዚ እውን ምስ ኣሕዋትና ውድባት ኮይና ምስ ህዝቢ ሲኣክል ምስ ኩሉ ኮይና ከመይ ጌርና ነዚ ህዝቢ እዚ ነላዓዕሎን ነቲ ውሽጢ ሃገር ዘሎ ድማ ከመይ ጌርና ነቲ ዝዕርፍኖ ዘሎና ሓንቀሉን እዚ እቲ መሰረታዊ ሒዝናዮ ዘለና ስትራቴጂ የቐኒየለይ መንእሰይ ኣፈወርቂ ኤርትራስ ዝቐለለ ድያ ክሰግሮ ነዚ ናይ ለውጢ መድረክ ዋላ ከም ኩሉ ከባቢና ዋጋ ክንከፍል ኢና ተራኽም ኮ እንታይ ይኸውን ንስኻትኩም እዚ ድምፂ ራድዮ ኤረና እዩ ክቡራት ሰማዕቲ ሬድዮ ኤረና እዛ ናይ መወዳእታ ሕቶን ካልእን ኣብ ራብዓይን መወዳእታን ክፋል ናይ ዝመደብ ዳግም ክንራኸብ ኢና ሰናይ ቅነ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ